سلام تعن هابلي كما يتغنيو كما يلخاتكم كبرات فتوات تختاتلتي شدن رياكتس وان እግዚአብሔር መስገን دحنا ديكم انا بوغني እግዚአብሔር መስገን سلام አለኹ ንስኻትኩም ከም ዝኸማይ ከም ተሉ በዓል ሙሉእ ተስፋዬ سلام تعنا مساخم يخون عبيتسبكم فقرن حليوتن سنيان رهوان سلامن ابصراحكم ድማ ሳልጥ እንዳተመንኹ ናምናይ ሎማ ዓንቲ ፕሮግራም ሒዝኩም ክሰግሪ ናምናይ ሎማ ዓንቲ ፕሮግራም ክንከድ ከለና ማለት እዩ ኣዝያ ብጣዕሚ ምቅር ብዝበለት ሓንቲ ቪድዮ ኢና ክንጅምር ንሱውን ሓደ ኢብራሂም ትራኦሬ ዝበሃል ሓድሽ ወይ ከዓ መንእሰይ ፕሬዚዳንት ቡርኪና ፋሶ አልዕለ ቢልና ማለት እዩ ንሱ ዝተሓዙ ነገራትን ዕቤታቶምን ሕውስ ኣቢልና ካልኦት ቪድዮታት ድማ ልዕል ብዝኾነ ቃልቦ ዝሓዝናዮ ቪድዮታት ኣለውና እዮም ካብኣቶም ዘርእሰና ኢሎም ማዓንቲ ምስ ኣወል ስዒድ ኣብ ሓደ ሚድያ ቀሪቡ ከምኡውን ኣማኑኤል እያሱን ብልዓል እንተተሓይዙ ዝሃቦ መልሲ እቲ ተሰናዓሎም ገንዘብ ካብ ሕወሓት ተሰናዕ ገንዘብ እዩ ዝብል መልሲ ይህቡ ዘሎ ማለት ዘርወልዲ ናይ ኣማኑኤል ሲ ጽቡቕ እንዴት ዘቕርቦ ጽቡቕ መዝየስ ያበቃይ ኢንሻአላህ زحسوسي قل عاي حسو أطلع طفيك هذه محسات طفيك أنت الكاسي يعني رنلك هاي تهرم مثل زفر كجتنا دبر زيت زنور عقيبة ملو بواحد تمولي سكاب عير تكيبتون ناي هوتيلون عند حفتنا في ناس ويد ما اسمرا شكور الحزوه فرار حنا لو تبلالا اسمرا شكور انا انت بدي لك انت يجيرك انت حرب بدي لك دقي ما دقاقي ما يقرا خبلك بزقاه بيهرب بمرحني عالم التاسيلت بلازم لحد كل عالم يفلت اشر بلاد زي ጉዳይ ንሱን ኣብ ናይ ሎማ ዓንቲ ቪድዮ ንሪኦ እዩ ዝኸውን ማለት እዩ ሶሎ ሚድያ ብርጌድ ንሓመዱ ኣብ ሆላንድ ገብርዎ ሓሲቦም ዝነበሩ ሴሚናር ብመንግስቲ ተቐባልነት ከም ዘይረኸበን መንግስቲ ከም ዝኣገዶምን ገሊጹ ኣሎ ማለት እዩ ሚስጥር ናይ ኣብይን ካብ ኣዘርባይጃን ብኤርትራ ዝተተሓዛ መራኽብን ማለት እዩ ብኸመይ እዩ መን ከይኸምኡ ኣውጊዑ ሓቂ ደኸዩ ዝብሉን ኣሎ የተባለው ነገርና ከአዘርባይጃን የመጡ መርከቦች ጉዳይ ጦርነትን ፈልጎ ነው አብይ እንዳትለ አሁን ባለበት ሁኔታ ሕማም አውራጃውነት ወይ ድማ ዓሌታውነት ማለት እዩ ሕጅውን እንዳ በርትዕ እንዳ ከበደን ይዝርከብ ለማዓንት አካል ትሕዝቶ ገርና እን ሕዝና ያመጽና ዘለና ንኹሉ ኩላምሉ ንቀጽል ናምናይ ለማዓንት ቪድዮ ናምናይ ለማዓንት ቪድዮ لما عنت نستولدكم هصاون تقولعو تكون تقولوا عبيت مالتين كلكم لما عنتي معلت لدتكم تخبروا زلكم سبات بملكم هابي برزدي لكم اللخو بناتي وغن مالتي ندحردا هابي برزدي كبهلت اليوم قلعታት اليوم ابناي كومنت بوتا يخم تصحفوا لي انا غا فيديو رياكشن جبر كلكم مالتي نعاتهم هابي برزدي تيو طرح زي كونس شوم وعي هابي برزدي كلكم تحردا تدلي خوين كوي كامسانا معلت لدتهم تخبر لهم تدل نحرد اخوينكم مالتي كل غزي ريتو تصحفوا لي سبات لكم بتعم دس زبل ريتو تاتيكم تصحفوا مالتي اب شانل زي خا سبسكرايب بمغبار بزحات مالتي متبعات بمغبار ازيوم دس زبلو نغرات نطحفكم شير ناغبركم نس شانل زي اب زي بصحكم مسلو زلكم انا بتعم يزمسغن يقني لي كلكم يزدلي نامنا لو معنت فيديو خنسغرينا داي Welcome to Shidden Reacts 1 حراي انتي زبلو زمننا بصحنا بزخونه بسنكم يو دق ختما يبلالو اسكي ذا زمن حجي تحاويساتنا انا بكا مالتي روح زغا ما يغبرلكم الى غليصيو ግን ቅድሚሉ ዝገበርኩም ነገር በጣዕሚዩ ፍሊ ዝበለ ምትሕዋስ ዝፈጠር ሰምዒት ምክንያቱ አክሊል ማለት ብዙሕ ምስ ሃይማኖታዊ ምትሓዝ ምስ ሃይማኖታዊ ሓዳር መምስራት ዝግበር ንጥፈታትና ኣብነት ቅዱስ ቁርባን ኮን ይኽእል ወይ ከዓ ናይ ተክሊል መርዓ እንድሕርዳ ኮይኑ ዝግበር ነገር እዩ ማለት እዩ ኣብዚ ከዓ ወይ ዞም ሰባት ንስኻትኩም ሲ ፍጹም ደናግል ጸኒሕኩም ማለት እዩ ቅድሚ መርዓ ዝኾነ ይኹን ርክብ ኣይገበርኩምን ሕጂ ከዓ
ኣምላኽ ረዲኢኩም ኣብ ጽቡቕ ነገር ጀሚርኩም መሰረት ሓዳርኩም ኮይኑ እንተብቅዕ እንተሎ ኣክሊል ሓደ ኣክሊል ገይሩ ማለት እዩ ነፀላ ዘይምግባሩ ንሱን ካሊ በቃ ፍሊ ዝበለ ትሕዝቶ እንዲፈጢሩሉ ዘሎ ማለት እዩ ናይ ትመርዓ ብስሩ ኣነ ዋላ ከም ዓይነት ማለት እዩ ግን እቲ ካሊስ መተረፈ ወይ መዝሙር እኳ ተዝኾኑ ማለት እዩ መሓሸ ነይሩ እምበር ከምዚ እንድሕር ዳኣ ደስ ኢልኩም ደርፍ እንዳወፃ ክደረፍሉ ሓደ ፋሽኑ ዝሓለፈ ነገር እዩ በቃ እዚ ማለት እዩ ኣነ ኣብ መርዓይኩም ድረፍ ኢሎም ንስ ማለት እዩ ባታ ክደፍ ዋታታንካ ኣታ ካሜራ ማንጣግ ግን ደሓን ንስስ ውልቃው እንታይ ዝባህሊ ማለት እዩ ውልቃው ምንየትካ ወይ ከዓ ትብል ክዝብሎ ለኒ ክትብል ትኽእል ዲኻ ግን ተሓዋዊስኩም ተሰምዒት ኣይዶን ተሓዋዊስ በቃ እዚ ኣታይ ኩሒለ ሲኢለስ ሕማቅ ንኸይዛረብ ኢለቦቲ ተብልኳስ ዋላ ዝብላ እዚ ተርጓሚ ግን ክሽለም ኣለዎ እስኪ በብቻል መቀለኻ ስላሴ ድረኻ ከይተቀኒ तुम पास आए यूं मुस्कुराए እሺ तुमने ስዋደ ማጋብዘካ ماني كوشني ኣነ ጌርካ ስኻላ ኣይ ስዋት ጋብዘኒ ንዓልካ ጠሪርካ ኔስ ደማማ ሙላሽና ደማማ ለታይ ኳስ ሊኻፈልካ ይዕዳንየካ ኣነ ጌርካ ስኻላ ኣይ ትጋብዘኒ ለልሕልፍ ሓሊፍካ ስልዛቸገስኻስ ወዲ ሃፍታሚ ኢልካ ዓፊንኻያ ከዝማ ንጌራ እሞ መዚኣቶ ወዲ ሃፍታሚ ኢሉ ይሓፊንዋ ሊራን ጀለሰይ መዚኣቶ ደቂ ዓበይት ሮይ ዓፈና ሕማቕ እዩ ምሕሻይ መብሪት ثاني يقعد عفين غني نسخدي قرما دقائق نديها فاطم كلهم منهم نيرهم انا قلنا اخ امين ياهم ديلو قرما ديها تريخه كي تختل نيرك اليوم ادم سها قرما دقائق انا خزل هفتا ما يخدقوا بجمر كلا ينحرت بقولها مكينه حد قرش حد انت نيرك اليوم ادم هذا زي كيف تنزني بمكيل المغلقه بمشعل المغلقه بمتشعل مقاله እዚ ፕሬዚደንት ናይ ቡርኪና ፋሶ ሪኢኹሞ ዶ ንህዝቡ ካብ ጸልማት ኣውፂኡ ነቶም ዘየድልዩ ካብቲ ሃገር ጉሒፉ ንዛ ሃገር ህንፃ ብህንፃ ገይርዋ ባቃ ርእሱ ፈንቅል ነብሱ ፈንቅል ክዱ ንዕኡ ናይ ፈንቅል ኣታ ንበር እናበልኩም ኣብዕልሉ ቦርኩም ዞርያ ቅድም ክንብል ማለት እዩ ብጉዳይ መንእሰያት ብዝተተሓዘ ሃገረ ቡርኪና ፋሶ ከም እተው ከም ዘልኩም ሓደ መራሒ ከም ዘለዋ ንሱ ከዓ ሕጂ ብዝሕጂ ዘሎ መራሒ ኢብራሂም ትራኦሬ ዝበሃል ማለት እዩ ብዕድመ ንእስነቱ ጀሚሩ እቲ ኣብ ልዕሊ ህዝቡ ዝነበረ ኣዝዩ ከቢድ ስቃይ ከምኡ ድማ ህዝቡ ማለት እዩ ብሓገዝን ብረድኤትን ብሴፍቲኔትን ማለት እዩ ዝመሓደር ምዃኑ ብጣዕሚ ኣዝዩ ዘተሓሳስቦ ዝነበረ ብፍላይ ድማ ኣብ ባዕዳዊ መግዛእቲ ፈረንሳይ ወዲቓ ዝነበረት ቡርኪና ፋሶ ንነዊሕ እዋን ኣብዚ ጉዳይ እዚ ንነዊሕ ግዜ ተገዚኣ ናብ ድኽነትን ማዕሙቕ ድኽነትን ወሪዳ ትምህርቲ ዝበሃል ዘይኮነ ጥዕና ዝበሃል ዘይኮነ ባዕልኻ ምውሳን ዘይኮነ ተጸባይ ናይ ኢድ ደቂ ሰባትን ንዑቕ ፍጥረት ኮይንካ ምርኣይን ዘጽልኦ ሓደ ኮሎኔል ዝበሃል ታራ ወታደር ደረጃ ዳርጋ ብዙሕ ሰብ ዘይግምቶ ማለት እዩ በቲ ሽዑ ግዜ ሓያል ዝኾነ ሰብ ማለት እዩ ዕልዋ መንግስቲ ከም ዘካየደን ነቲ ዕልዋ መንግስቲ ብምምራሕ ድማ ተዓዊቱሉስ ካልኦት ሰባት እውን ኣብ ልዕሊ ዕልዋ መንግስቲ ከካይዱ እንተለዉ ንዕኡ ሓያል ዝኾነ ወታደራዊ ክንፊ ኸጥሪ ማለት እዩ ምስ ቱርክን ሩስያን ዝገበሮ ምሕዝነታት ኣዝዩ ናብ ዝለዓለ ደረጃ ከም ዘብፅሑን ብዙሓት ሰባት ተንቲኖም ኣለዉ ማለት እዩ ጉዳዩ ግን ጉዳይ ኢብራሂም ትራኦሬ ቅድሚኡ ዝነበረ ሓደ ጅግና ወዲ ዓዱ ማለት እዩ ዕጫ ዝወፅሖ ቶማስ አንካራ ዝበሃል ናብ ዝበፅሖ ዲ ክበፅሕስ ወይስ ክዕወተሉ እዚ ጉዳይ ዚሎም ብዙሓት ሰባት ሃንቀው እንዳዋሊኦም ጽበይዎ ዘለዉ ኣብ ቡርኪና ፋሶ ሕጂ ዛጊድ ማለት እዩ ኣዝዮም በላሕቲ ዝኾኑ ናይ ቴክኖሎጂ ምዕባለታትን ስልጣነታትን ኣብ ጫፍ ብልሕን ቡርኪና ፋሶ ከብፅሕዋ ዝኽእሉ ኣብ ጥቓ ዓዶም ዝግበር ዝኾነ ይኹን ግብረ ራዕድን ምስ ተታሒዙ ዝመጾ ናይ ጸጥታ ስጋኣትን ድማ ብኣግባቡ እንዳመከተ ከም ዝርከብን እዮም ኣውጊዑ ማለት እዩ ኢብራሂም ትራኦሬ ንሱ ጥራሕ ኣይኮነን ዝሓየለ ንምዃን ኣብ ዓዱ ማለት እዩ ዓዱ ተጸባይት ንዘይምዃን ለይትን ቀትርን ይጽዕር ከም ዘሎን እቲ ዝናእሰ ያንግ ፕሬዚዳንት ኮይኑ ብምሻሙ ድማ ዝሓለፈ ዓመታት ማለት እዩ ድሕሪ ምምራፁ ቀጻላይ እውን መረፃ ከም ዘይካየድን ሓድነት ናይ ተዓድን ስጡምነትን ርግዓትን ምርጋዕን ሰላምን ምስዓሰላ መረፃ ከም ዝካየድ ንህዝቡ ብምሃብ ማለት እዩ ወይ ከዓ ብምብሳር ንሓሙሽተ ዓመት ቀፂሉ ንኽመርሕ ገይሮም ኣለዉ ማለት እዩ ብዙሓት ሰባት ሰላማዊ ምስጋር መንግስቲ ንኽገብሩን ሓሳቦ መፅኦም ንኽገልጹን ከዓ ካብቲ ዘይልሙድ ወታደራዊ መንግስቲ ዝተተሓዘ ስልጣን ማለት እዩ ስፍሕ ዝበለ ዲሞክራሲ ብምሃቡ ብዙሓት ሰባት ዓይኖም ከምብሩል ደልዮም ኣለዉ ንሓገዝ ውትድርና ድማ ካብ ሩስያን ቱርክን እንዳረኸበ ይኸድ ኣሎ ምናልባት ኣብ ጎደቦታትና እውን ማለት እዩ መናእሰያት እንድሕር ደኣ ካብዚ ሕጂ ዘለናዮ ኩነታት ዘይንወፅእ እንድሕር ደኣ ኮይና እሞ ስጉምቲ እንድሕር ደኣ ምውሳድ እንተጀሚሮም ብዙሓት አብርሃም ትራኦሬታት ክርከቡ ከም ዝኽእሉ ማንም ዝጠራጠሮ ነገር ኣይኮነን ንምባል ኣብቲ ናይ ሎማዓንቲ ታሪክ ዓሊሙ ዝተኻየደ እዩ
ምስ ብርጌድ ንሓመዱ ዝተተሓዘን ምስ ሕጂ ዘሎ ናይ ቀርኒ ኣፍሪካ እውን ንባዕሉ ማለት እዩ ዝተተሓዘ ሰላም ምርጋዕን ዘይብሉ ኣነ እንተዘይ መሪሐ ክትጠፍኡ ክትሞቱ ኣለኩም ዝብል ነገራት ማለት እዩ ኩሉ ኣብ ግምት ውሽጢ ዘእተወ ዘረባ እዩ ነይሩ ማለት እዩ ኣብ ዓለም ብላዕለን ዝኸበረን ህዝቢ እዩ ዕድሉ በዓል ንምውሳን ድማ ክቡር መሰል ኣለዎ ህዝቢ ንምግላዕ ዝቐርብ ዝኾነ ምክንያት ንፅጉን ተሰዓርን ሓራይ ዝዝራእኹሞ ማለት እዩ ስዊድን ኔዘርላንድ ከምኡውን ዝተፈላለዩ ካልኦት ከተማታት እስራኤል እውን ማለት እዩ ዝግበር ነበረ ምንቅስቃስ እዩ ሻዕብያ ከም ኣመላት ሕሱ ጸሎሎ ሚድያ ግን መዓስዩ ካብ ሓሶት ክወፅእ ኢሎም ንሶሎ ሚድያ ይዛረበው ኣለው ሓራይ እስኪ ንቐጽል ከስክንተስ ኤርትራውነት ክቡር መንነት ኣይረስእ ንኹላትኩም ተኸታተልቲ ሶል ሚድያ ኣብ ዘለኹም ሰላምኩም ይብዛሕ ብመጀመርታ ሓበሬታ ከምዚ ትሪእዎም ዘለኹም ኣድግን ሓመዱ ኣብ ሆላንድ ኣብ ከተማ ቲልብሮ ከካይድዎ ዝተሓስበ ኣኼባ ማለት እዩ ከም ዝተቋረፀ መንግስቲ ሆላንድ ከም ዘይፍቀደሎም በዚ ኣጋጣሚ ክንሕብረኩም ንደሊ ኣብ ዝኾነ ቦታን ዕለትን ክገብሩ ተሓቢኦም እንድሕር ዳሪኹሞም ብቕልጡፍ ክትሕብሩና ደጊምና ደጋጊምና ንሕብረኩም ኣለና ኩላትኩም ተኸታተልቲ ሶል ሚድያ እቲ ኣብ ሆላንድ ክካየድ ዝተሓስበ على 22 فبراير 2025 ግን ከም ዘይካየድ ክንሕብረኩም ንደሊ ሓራይ ማለት እዩ حراي حيالو وحيالو بحيالو نابلكا هنا برجينا حمد مالتي خمزي إندا قبر كمان أسي أمل علنا من قصاصني بايزوي كحمام ورجع وصو لو تخمت تخوينو أي تخونني يا زياخ أفسدت ورجع له دي يا تقي أفسدت ورجع له أفسدت إيرترا له ده عميتي تكبر حاجة أفسدت كإيرترا له ده يلا من تايدا من طول الغدا تقال السكينة له أفسدت ويتقامت له تقالستكو دقا كل جزء أنا هجود سراي تقال ساي لا تقال ساي كم قابل لك أنا سراي تقال ساي لك قابل لك إيش علت إسرائيل اللي قابل لك نعم نسمي على أساس إن شاء الله قابل لك رينا كان فلت من هذا صحيح هو ده ربع حدث نأكل وخال كل ذلك هجود سراي من النعي ربع حدث أب عالم يبلك الله تجارو مسوات خفيلهم 10 شو حتى عمد نلعلنا ناي تقراي تقاليسهم حجي خان نلعلنا ناي تقراي قالسلو اورومو نلعلنا ناي اورومو تقاليسهم سلطان هيزم نلعلنا ناي اورومو هاي نورلو اكل غزاي ترايوني بلومي قالن فناننزي حانتي بحانت قالم اكل غزاي تبال العلم يفرتو تجارو امبشي بلا قالخو انا ود عدوا انا ود عقامه انا ود راي عزبو انا ود مدرتا أنا ودي كفتو لعلو اندابل يحبنو يدرفو يحقسو أفتح تقرأي تحقيفهم مالتي دكا أكولو قزاي كيف لك اللهو نودع أكولو قزاي دخل عندها تتقمس يحافرو أكولو قزاي كون سلازي أي أنا كابو جني مالتي أكلو جزاي سراي عدو أشرة أخصم أندر تندابل كاتجبر قالس مالتي مودعتا زانات كامو جو سيركاس قالوا سواتون كيسن كنت تجبر مبر تعوت يا إلى جمتن نحرد تعوت يا لكم مالك أهريان جن أنا زمخركم نجر مالتي كعالي تاون توصيهم عبيب زبالة حساس وجمري أزبلكم ما سكالو مستودي أو خود إمبر تاير أدي سوا نوحوه سكي مجمرت أنا حتى مسجد سيقام نير ولا دي حتى مسجد سيقام نير جميل نير ترى أوجيسي تدار حدث أنا تدارس أكرم عنا ما سي بخمس أنا يفتوكم تدار حد تقرأ عن إيرتراوي إثيوبيا بيبلي تقرأ تقول أنا تقرأ أنا ما سكاي أنا إيرتراوي حد قلت لكم لما جات بحيني أنا تدارو أنا بك أنا عايز حتى تنهب عادي سبب في لاشي عادي سبب لكم شيء أنا لا عليه تقرأ فوتو لا عليه تقرأ فوتو من 5 معايا بعد حسابك سلومون ودي بايري ودوريتا حاجة عادية مزيو مثلا بحال خاشلو حمد حسن علينا هم دني بلنا بحسب نبل عن سب أي فلالنا وتم كده نزبي إلترا نزبي تلاقي تفلالي سوات كانوا يروحوا مزكات أمي نزبي إلترا واحد شيء أنت كيرهم أنا تجارب دفوم با أتظن تقام تتبارم تجارب دفوم بينهم تقاموا با
ተጋሩ በንኩም ኣለና ገለመለ ኣታ ተገረሙም ተጋሩ ብደፎም ለይተደበስ ሓዘን ኣለዎም ብደፎም መረቦቶም ይመርሱ ተገረሙም ተርሱኖም ደብረ ዘይት ዝበሃል ዋዕላ ደብረ ዘይት ሓራይ ማለት እዩ እሺ ዋዕላ ደብረ ዘይት ቀፂልና ኣለና ማሳካውን እግረ መንገዱ ማለት እዩ ግደፍዎም ኢልና ቀጽለላ ዝበሃል ማዕት መንእሰይ ይኸይድ ነይሩ ዝኩሉ ሽሮ ሜዳ ዝበሃል ኣሎ ኣዲስ ኣበባ ንኩሉ ዙርያ ዋጋ ይወስድ ገዚኦም ከይዶም ጥሩሖም ከይዶም 4 ባልጃ ሒዞም እጅነት ሰብ እንታይ ይብልዎ ቃለስ ከይድና ቆምቲ መራሕትና ክንመር ቃልሲ ዝመርሑና ቃልሲ ዝቕልሱ ምስ ዓለም ዝራኸቡ ኩሉ ዓይነት ቋንቋ ዝዛረቡ ኣብኡ ከይድና ክንሸይም ናብልካ ይእከቡ ከጂት ናይ ደብረ ዘይት ዝነበረ ኣኼባ ሙሉእ ብህወሓት ዝተመወለ እዩ እስካብ ኣየር ትኬቱን ናይ ሆቴሉን ብናይ ህወሓት ብናይ ኢህኣዴግ ዝተመወለ እዩ ነይሩ ከይዶም 30 ኪሎ ሽኮር 30 ኪሎ ሽሮ ገይሶ ዙርያ ሽፎን ጋቢ ገሊኦም ከዓ ጫት ተላሚዶም ይመፁ ኣለዉ እዚኦም መፅኦም ምስ መፁ ድሕሪ 2 ሰሙን 3 ሰሙን ቻው ንወዳሓትናኻ ንሓፍስኻ እንተልያትካ ሓደ ኪሎ ሽሮ ገሊኻ ትመቕላ ሓወይ ኣዲስ ኣበባ መፅእ ሽሮ መፅኢለይ ሕጂ እዞም ከይዶም ዘለዉ ከዓ ክንቃለስ ኢና 4 ኪሎ ዶ ትግራይ ዶ ብሉ መነኒ ሕጂ ትግራይ ኣብ ኢትዮጵያ ሙሉእ ሽሮ ከቢር ኣላ ሽሮ ኣማኒኤል እያሱ እንታይ ይብል ነይሩ መስለካ ክደግሞ ኢለ ኮንኩን እዚ መፃወቲ ንናይ እዚ ዘናጋዓኒ ሽሙ ከልዕሎ ከሎ መካይና ይነበራ 2-3 ነይረን ነይሩ ባፅዕ ከመይ ፀኒሓትካ ከመይ እንታይ ሪኢኻ ሕጂ ሓደ እዚ ሕጂ ዋላ ዝዛረበሉ ናይ ማሚ ኤልሲ ፅቡቅ እንዴት ዘቕርቦ ፅቡቅ መዝየስ ያበርካ ኢንሻአላ ዝሕሱሲ ቆልዓ ይሕሱ ኣጣላ ጥፊእካ በይ ማሕሳእታ ጥፊእካ እንተልካ ያሲ እዚኣ ነይረን ልካ ከይተሃርሞ ስለ ዝፈርህ ኣማኒኤልካ ከይሃርሞ ወዲ ዝፈርህ ከይቁንጥው ወዲ ዝፈርህ ኣባዝ ዕሲ መካይና ይነበራን ይብል ሰባ ይነበረን እዎ ካብ ቤት ገርግሽ እዚ መኪና እያ መኪና ኢና ከይድና ካብ ቤት ገርግሽ እስካብ ጋሕቴላይ ዝነበራ መካይን ሓደ ምሳና ተሳፈረ እዚ 110 በፂሕና 120 በፂሕና ዝሓለፍና እየን ማለት እዩ ሓራይ በቃ ማለት እዩ 120 110 መካይን እየን ሓሳብ ኮይኑ ንዘርእሰናይ በቃ ሓቆም እዮም ማለት ሓሲ ይኽብሉ ዓይነይ ዳ 120 መኪና በፂሕና 110 በፂሕና እንታ ኣብ ትግራይ ንባዕሉ ግደፍ ኣብ ኢትዮጵያ ማለት እዩ መኪና እንታይ መኽብለካ ኣነ ምግናን ኣይኮነን ባይዞ ማዓት ሰብ መኪና ሒዞን ዘሎ ግን ኣብ ትግራይ ንባዕሉ ኩሉ ሰብ ዳርጋ በዓል መኪና ኮይኑ ነይሩ ቅድሚ ትኹናት ብፍላይስ ማዓት መኻይን በቃ ሪእኻያን ዘይትፈልጡ ንባዕሉ ማለት እዩ ብሞዴል ብብራንድን ብዙሓት ሓደሽቲ ዝኾና ማለት እዩ መኻይንና ንርኢ ነርና እዚ ሕጂ መጓዓዓዚ ሰብ ወይ ከዓ ሰብ ዝጓዓዘለን ወይ ከዓ ዘናይ ማለት እዩ ናይ ጠቕላላ ናይ ሓባር ፓብሊክ ሰርቪስ ዘባ ገለ ይኮና ናይ ውልቀ ሰብ መኻይንስ ዝወነኑ ኢና ንወግዕ ዘለና ማለት እዩ ዘርእሰናይ ከዓ ነዚ ከም ዓብይ ነገር ቆፂር እዩ ዝዛረብ ሞ ብጣዕሚ ዝሕዝነካ ማለት እዩ ኩሎም እዮም ዝሕዝኑኻ ኤኒዌይስ ማለት እዩ ክትሕሶ ከለኻ ትፍለጥ ኢኻ ቁፅር እንድሕረልዮ እንተ መኻይን እውን ባዕል የብልን ማለት እዩ ሓራይ ስክበል ናይ አብይ ምስጢር ጦርነትን ፈልጎ ነው አብይ እንዳትለ አሁን ባለበት ሁኔታ በሁሉም አቅጣጫ ተወጥሮ አጀንዳውን ወደፊት ባመጣበት ጊዜ ሁሉ ያን የቀይ ባህርን አጀንዳ አልሰራለት ብሎ ጥይቱ ደንብሾ በኋላ የሚፈልገውን የህዝብ ግንኙነት አላገኝ ብሎ ጎድቶት ነው ሄደው ሂዶም ሶማሌላንድ ላይ ሲያፈገፍግ መጨረሻ ላይ ያንንም ድሮፕ አድርጎት በማይሆን ሁኔታ ነው የወጣውና አሁን ብድግ ብሎ ተነስቶ ወደ ፈልጋለውና ወደዛ ሄዳለው የሚልበት የፖለቲካ ቁመናም የለው ስለዚህ ኢሚዲየት ኮዝ ነው የሚታየኝ እኔ ያ የተባለው ነገርና ከአዘርባይጃን የመጡ መርከቦች ጉዳይ እውነት መሆኑን የሚያሳይ ይመስላልና አሁንም ጦርነት የመፈለግ ሳይሆን ኤርትራን በዓለም አቀፍ ማህበረሰቡ ላይ የማስጠቆር ነው የሚመስለውና ስለዚህ ሕጂ እንታይ ዘለ በኻሊ ባህላ ማለት እዩ ምናልባት አነ ከምዝ መስለኒ እቲ ጉዳይ ለምቀነ ዝቀነየ ኣብ መንጎ ማእከላይ መንግስትን ኣብ መንጎ ውጥጥ ምስ መንግስቲ ኤርትራን ዝቀነየ ብዝመጻ መራኸብ ነይረን ተባሂሉ ንሳተን ከዓ ተጨውየን ወይ ከዓ ተወሲደን መንገዲ ተዓጊተን ተሪፈን ገለ ስለዝበሃል ንሱ ዝመስለኒ እዩ ዘሎ ግምት ማለት እዩ ንዕዮም ከዓ እምበር ኩናት ክኸፍቱ ዘይክኸፍቱ ገለ ኣይኮነን እንታይ ደኣ ንሱ ከም ጉዳይ ገይሮም እዮም ዝዛረቡ ዘሎ ወይ ከዓ ናብ ዘይተደለየ ናይ ቃላት ምውርዋር በፂሖም ዘለው ስለዚ ንሱ ከዓ ኣብዚ ሕጂ ሰዓት ማለት እዩ ብፍላይ መንግስቲ ኢትዮጵያ ዘሎ ዝሰብኣይ ክዋጋእሲ ይትረፍሞ ንኽጽልውንስ ዓቕሚ የብሉን ጉልበት የብሉን ኢሉ ይዛረባሉ እቲ ሓቂ ኣመን ከም ዘሎ ብኣግባብ ኳ ተዘይተፈለጠት ሰብኣይ ይዛረቡ ዘሎ ግን ብቐጥታ ዝተርጎም ኮይ ማለት እዩ እቲ ሰብኣይ እዚ ክንድሪኦ ከለና መን ኢልና ድማ አንጻራዊ ዝሓሸ ማለት እዩ ዝሓሸ ብዙሕ
ሓሶት ዝበሃል ነገርን ለመጭ ዝኾን ተንኮላት ነገራትን ብዙሕ ዘይዛረብ ሰብ እዩ ግን ክሳብ ክንደየናይ ዝኣክል ሓቂ እዩ ድማ ተኸታቲልና ነቕርቦ ኢና ማለት እዩ ንሃይለ ደደቢት ከመይ ትገልጽዎ እዩ ዝብል ዋ ንሃይለ ና ደደቢት ሚድያማ ሃይለ ትኾን በመመማ ትኾን እያ ሃይለ ጥይፀውፀ ይፈልጥ ጻርፊ ይፈልጥ ጥራሕ ጻርፊ ጥራሕ ጊዞ እዩ ይፈልጥ ሃይለ ደደቢት ጻርፊ ጥራሕ ይጻርፍ ጥይጾ ይፈልጥ መጸት ክትሞጸ ያደም ለርና ማለት እዩ ዘይ ሃይለ ደደቢት ካልእ ሰብ የለን ናብ ዓዲ ኸይደት ኣለኹስ ማለት እዩ ታይ ትሰርሕ ኣለኻ ገለገለ ኢሎም ከምዚ ኣብ ሚድያ ገለ ይሰርሕ ኣለኹ ከምዚ ሃይለ ደደቢት ዝሰርሖ ወኸሙ በስማ ኩሉ ሰብ ዝፈልጦ ሃይለ ደደቢት ባይዞይ ግን ብዙሓት ሰባት ብጣዕሚ ዝጸበቐን ዝበልሕን ሚድያ እዮም ዝልዎ ነይሮም ሎማ ዓንቲ ድማ ሓደ ሰብኣይ ተሳይሎም ኣለዉ ኣጸቢካ ኣቕርበልዎ ትግራዋይቲ ኩናማ እስኪ ዝሓፍትና ድሓን ብዛዕባ ትግራዋይቲ ኩናማ ምዃና ገለ ሽግር የብሉን ማለት ናይ ብሄር ተቃላሲት ኮይናስ ብዛዕባ ኩናማ ብዘይ ግድስ ንዕባ ሽኮሪና ይተታወኽ ወይለ ብኩሉ ሰብ ዲኻ ኣፍኸተት ሕዝዮ ኣገባብ ከሎ ኩሉ ሰብ ሰሚዕ ክሳዓት ፈርዖን ኣገባብ ከዓ ነቲ ብሄር ዘይተኽብሩ ትኾንኩ ከመይ ጌራ ኣገባብ መን ኢሉ ብዛዕባ ብሄር ክኮስ ተዛረበ ሰብ የለን ንሕና ንዛረብ ዘለና ንስኽሲ ነፂር ክምፂ ዓወት ይነግረክ ኩሎም ኣብ ዘለዉ ብፆት ሲሉ ነፂረ መፅኩ ነቲ ኣነ ናይ ኤርትራ ኩናማ ናይ ትግራይ ኩናማ እያ ወድና ኩናማ ይኮንክን ካብለክ ኣለኹ ስኽሲ ይብለክ ኣለኹ ኩናማ ናይ ትግራይ ኢኺ ኩናማ ናይ ኤርትራ ኣሎ ዓፋር ናይ ኣወደኒ ወድ ኣይተዶ سمعنا نغنرك أنا تقرينيا تزارباي أب إيرترا لهو تقرينيا تزارباي كأب تقرأي له سو تقرينيا تزارباي أب تقرأي زلوا أب قداي برجع نحمدنا إيرترا كدكف سبورت تقبري زخ إلمبر أكل كوينوسي كقالة سايخ إلن إيو مجمر هذا فلتي تعم تصنع قلي تبلي حسب ندش كورينا كابتي ما راح يوم كرميلس عثمانسي ولا خاف سمرة تحيزنا أبز نبرنا له أبز قلسي ترى خي نوت سوري مرقتنا يكوناما أنا كنا رك ولا تحكم ببيه ولا مسبعات كرميلوس عثمان تي تغلال لنا كناما نبيه كناما حلافي تردي خلقي كوفينا علينا تزارينا إنا نتصوينا توم نصوم زبلو قاش باركا بارنتو ناتنا يو أو قاش باركا كودا سبيلن حطونا حطو بيهريو يلوم أنا تيروم حطو إرتراي كونه حطو معرنة ناي سلطان أيكونه تقرنيا تركنا لهم سلزن إحنا سلطان ناي قاش باركا ناتنا أو قاش باركا زنبر بجكانه يلن يلوم أنا تيروم بعد إذا نصر لازم ማለት ነትናታ ዘረባዲ ዘነጽረላስ ዋላት ዘነጽረል ይዛርፍ ዘላ ይርደን ዘሎ ማለት እዩ ሓራይ ንሳት ፍለካ ዘላ ንሳኩ ካኻትኩም ሰልጢና ያን ላዕል ካኻትኩም ላዕል ታይላድያ ሰልጢና መሲካ ጓልኩናማ ማለት እዩ ታይላትኩም ኣነ ኣብቲ ይኹን ኣብቲ ኣነ ጓልኩናማ በቃ ተወዲኣ ንስኻ ከምዚ ኩናማ ወሪድኩም ኣለኹም ታይባል ብሄረ ትግርኛ ትባሉ ተጋሩ ኩለኹም ተሓዊስኩም ወሪድኩም ንሳቶም ሓደ ኢና ኣብቲ ይኹን ኩናማ እዩ ፊናስ ዝበሃል ሰብ ግን ይብሉ ኣለዉ أسمرا شكر أنا أنتي بدي لك أنتي غيرك أنت حر بدي لك دقي ما يغرق خبلك بزقاه بيهر بمرحني عالم اتصلت بلازم لحد كل عالم يفلت أشر من لازيا حق أنها تقوم أزيا متخانة عتزارب بديها بحفت خاخل منك بمرحني عالم بولا دي تعمل منك قداني أبدل تاخذ وجزع أي تساعيني قال يا أخلدي ندرك له دقي ما كده تركا مونيكا أنا دخلت عمري رزربها من يسمع خويني أو مش طيب قبرنا قرحنا تبر حالتي بسبعة ودينا سبز بلاء تزاربنا أبجيزة شفيرة أدوهنا كلها أبجيزة أدوهي أطويلة كلها نساعد كلها خبط بط بزبالكم وقت ما عايز يبنى ولا نتبدي حريد ما تتصقم أنت بالا شو اللي قال ضد أتفوق حمام زي بالله حمام على من دابلك زحمه متتصاوت بالله كم زجيرة أودات تقول له برضو أنا إن شاء الله تعيش فون ودي تعمر في بودي تقول له ولا تعمر تزاربون قفعيو مالتي نايم حق حيال قفعيو ماني خاص مرة شكور قلقل زبهر زول زي ماني بسرو ماني زوم عمزنا الدكا مالتي تقلال سيلو كم دي تعيس بحالي قبر سأل خمزي ناقور قلي مزقلا نحن تقوال كم زيدو سأل خدو خلوكوي آي سألو خلوكوي لومو ولا لومو مالتي عشرة حادن قلب لك في الزمن سألو خلوكوي لغوكو شحب الله شحب الله نسغاكو نسا نشتلي مسبحلا مسمننا تاقل زواقع حساب قنعاب حيوة سلازلاكو ينبر
ስእልሎም ለቂካ ይለቀካ መን ክሰምዓካ ሳውሎም ዘይሰልጠነ ሰባሉ ማለት እያ ዘይደለ خص إلى كبدي جلسوا تبركوا كل جيزة نداقود فوق مستتأجمع مستشجرة دخلت عمني رزربة حاجن من يسمع حاس لزغنا مش شجرة وش تجري صيله عن الساعة جن مستعنه مس كل وقت مستسدس لزغنا جن نعين حنتي دخلت فترة رخيبة مستك أي تعنا دي بلي رخيبة جن قمنا قبل يدو أصلنا له أبي إذا برتود تفضلي فلتي ديو كي تخفت الزارب سن كما يتودي بس مراشي في ناس كويبو بس قبر له داي بدي لي حاجتي تفضلي هذا والي تفضلي تودي ناسيتي تفضلي تفضلي يفضل أبي عنه أنا فستني أنا حاجز نايموني كام سبول بقت بغما يدفولت أسباب أنا عايز بقي ما تفضلي ما نشموه كابي بغما يتفضلي ما أبزاني لا أنا عايز فلتني ناب جزاز موت نيرم بسددوا كن عجز أنا يلوم بغما يدفولت نيرم أبت نبردي وراسي أتودسي أبي دراشو كم يبغم يخطيه. أنا مسافر أنا عايز عجز أنا نبرت نعسو بيتي أميرة. عايز ما يتوقي كلا نعرف. عقمنا تنفلت لقو مالي التخاني يتفترناي. زحد حديو قمالي تخاني سمعد اللي قولن يوم. أبو يزق تخان بلع كتا إلى جني. تاي تقام بوز توكين ناس تاي يغني نغرون استي قوله بلعناس تاي كغني خالي طرس غانا بلع ان حنا لطرشو ساتم لكيك لتفطروا المغنيات تايو افطاطرانا سللي تردئنا لعدل ازي مس እግዚአብሔር ለለና ዝምድና ካብ ተባላሽ ለሐዲኡ መንገድ ዙዩ ለባዕልና ስታይርና حملين خئل لدخنت لتفطرنا نفاس تمصتلو غروچو چلبل قرقر للو غزا كنهرس لفقد كنلمن كنحمم لتفطرنا غيرنا إلى لبعلنا نرئي تمرأي طرح زي كوننا أوبصحنا مالتي تزخنا يونكو إن دخونا إن دارأنا يخيني إمبرنا أوبصحنا مالتي نايبوز حسب سكفتا أيوة حرق زي نتاين بالمسيلكم حقو كويس سبايقن كتزارب تبلو أو أنا من كويني إفت أرغوي تايم حرني قرب للي تبلو مود حراك تريق اللغاقة أبوكم سيخوكم يو تواهيلو تتصحيف وترقت اللغا تاي تبل مالتي وأمو تأمنت ليار أزي الله خوينا قلن بالمالتي بزخونا فتأر سمايات المدر قد كم دي زبالة أقم مالتي كم دي زبالة أقم كقالا لهلنا له زحفتنا حجر إخو مارز قدب إلى زنبرت مالتيو أتزيا حيال ديب أقم قلة تركب سبعت عنتو خزارب تلخو تايلة قدفو أبس أقم ودسب شركام قلة إلو زيس عرف زي جهنم مسات كفر رأي صحفي نحاول أرقام اللي استعرفه جهنم مسات كفر رأي تبعيل صحيح ولا مالتي أو نعماتيو سونجل دحنا ستر حقنا يكون مالتيو أرقام الكام استعرف قدفومه قبل الحاوك بدع مرجم خلي نجرس أنت يوم صحجي حنت حافتو ولا نسيت أنت تحجزت أنت أيخون حجزي تأيو خون تزهلو ولا تزهلو أسوق ولا نسيت إن دازيات تتحجز أخ تزمل الأخ تتحلفك أنت ما خاين زي تترس بعض حجزوا تأتيو نقول يثبت عم بتعمي حزنك كمالتي حبيشاس نغير تنطرح ذي كون تسقم زقبرس كال أصواتون غريفهم نخي خديو صلوت زقبر مالتي حما صلوت فريساوي صل مالتي حما نجر مالتي واجب لأن كم عين صلوت كا كم أكله زي جبر كانوا قويتاي معري إلكاز بهال صلوت يلل محرنا أنا بدي لإيه خمس جيرة إمبر نكله خم أكله زي مثل كان إلكاز صلديو خمس بهال صلوت كل كابز بهال صلوتي مالت نايلو ما عند فيديو بايزوي نزي إزمسل مخرة معدا له قوم نجرونا له بتعامل بزحات زعلنا لهم وقعتات قال له إيه مالتي ما بتعامي دس إلني مالتنا نايلو ما عند فيديو رئيتاتكم كأ أزيوم هنت سندحرد أخوينهم أبزانا كومنت بوتا كم سبكم مسلو مالتيو نقول لكم رئيتو نتبو سبسكرايب نتقبرو بملؤكم سبات دما مالتيو كل غزي زبلكم يقن لي يزبلكم مالتيو نايلو ما عند فيديو نزي مسلني good light نحن حضرت حواتي مالتيو